ንግሆ ካብ ዓራትኩም ክትንስኡ ከለኹም ንምንታይ ኢኹም ትንስኡ? ክሳብ ምሸት እትጽዕሩሉን እትጓየሉን ዘለኹም ዕላማ ብሓቂ ናትኩም ድልየት ድዩ ወይስ ማሕበረሰብ ዝፀዓነልኩም መምርሒ? መብዛሕተና ኣብዚ ዘመናዊ ዓለም ዕለት ኣብ ጉያ ኢና ዘለና። ዝበለጸ ስራሕ ንምሓዝ፣ ዝያዳ ገንዘብ ንምርካብ፣ ዝለዓለ ክብርን ስምን ንምርካብ፣ ከምኡውን ሰባትን ዓና ዘለዎ መረኣያ ንምምሕያሽ ንጽዕር። ግና እዚ ኩሉ ጉያ ናበይ እዩ? ንምንታይ ኸ ኢና እዚ ኩሉ ንገብሮ ዘለና? ንነብስና እዚ ሕቶ እዚ ከይሓተትና ዓመታት ብቕልጣፈ ይሓልፉ እሞ ኣብ መወዳእታ ዕድመና ክመጽሕ ከለና ጥራይ እዩ እዚ ዝነበርኽዎ ህይወት ብሓቂ ትክክለኛ ህይወት ድዩ ነይሩ ኢልና ክንሓስብ እንጅምር። ቅድሚ 2400 ዓመታት ኣብ ጎደናታት ኣቴንስ ሓደ ባዶ እግሩ ዝጓዓዝ ፍሉይ ትርኢት ዘለዎ ሰብኣይ ይዘዋወር ነይሩ። እዚ ሰብኣይ እዚ ኣብ ማእኸል እቲ ብስልጣነ ብህንጻታትን ብፖለቲካዊ ሓይልን ተሃኒጹ ዝነበረ ህዝቢ ኣቴንስ እናተንቀሳቐሰ ሓደ ዘደንግጽን ዘሰንብድን መደምደምታ በጺሑ ነይሩ። ንሱ ድማ መብዛሕትኦም ሰባት ዝነብርዎ ዘለዉ ህይወት ፍጹም ጌጋ እዩ ዝብል ነይሩ። ንሱ ንሰባት ክዕዘቦም ከሎ ህይወቶም ብነጻ ፈቃዶምን ብዕምቆት ብምሕሳብን ዘይኾነስ ብድንቁርና ይመርሕዎ ከም ዘለዉ ተረድአ። ንሱ ንደቂ ሰባት ካብዚ ዓሚቕ ናይ ኣእምሮ ድቃስ ንምንቃሕ ህይወቱ እጃሃበ። ኣብዚ ቪድዮ እዚ ንምንታይ መብዛሕትኦም ሰባት ጌጋ ህይወት ይነብሩ ኣለዉ ኢሉ ከም ዝኣምን እቲ ንሱ ዘለለዮ ናይ ህይወት ምስሓት እንታይ ከም ዝነበረ ከምኡውን ነዚ ጌጋታት ብምእራም ከመይ ጌርና ናብቲ ናይ ሓቂ ንጹህ ህይወት ክንሰጋገር ከም እንኽእል ብዕምቆት ክንሪኦ ኢና። እዚ ሓሳብ እዚ ንዓለምኩም ብኻልእ መነጽር ክትጥምቱ ዘገድድ ንዘመናዊ ጉያኹም ድማ ደው ኢልኩም ክትግምግሙ ዝገብር ፍልስፍናዊ ጉዕዞ እዩ። ነቲ ቪድዮ ላይክ ብምግባር ጀምርዎ። ኣብ ናይ ሎሚ መደብና ህይወትን ተመክሮን እቲ ዓብይ ፈላስፋ ሶቅራጥስ ክንርኢ ኢና። ክሳብ መወዳእታ ምሳና ክትጸንሑ ድማ እንግዶትና እዩ። ንህይወት ሶቅራጥስ ክንሪኦ ከለና ምስቶም ኣብቲ እዋን ዝነበሩ ዓበይቲ ፈላስፋታትን መምህራንን ካብ ዝነበሩ ዓብይ ፍልሊ ኢና ንብገስ። ኣብ ጥንታዊት ግሪክ ሶፊታት ዝበሃሉ ናይ ክእለት ዘረባን ክትዕን መምሃራን ነይሮም። እዞም ሰባት እዚኣቶም ንሰባት ከመይ ጌሮም ኣብ ክትዕ ከም ዝስዕሩ፣ ከመይ ጌሮም ከም ዝእምኑን ብፖለቲካዊ መዳይ ከመይ ጌሮም ስልጣን ከም ዝሕዙን ይምህሩ ነይሮም። ንትምህርቶም ድማ ብዙሕ ገንዘብ ይእክቡ ነይሮም። ሶቅራጥስ ግን ካብዚኣቶም ፍጹም ፍሉይ እዩ ነይሩ። ንሱ ትምህርቱ ብነጻ እዩ ዘካይድ ነይሩ። ንገንዘብ፣ ንስልጣንን ንናይ ስምዕታ ክብረትን ግዳይ ነበሩን። ንሱ ዘገድሶ ዝነበረ ሓደ ነገር ጥራይ እዩ። ንሱ ድማ ሓቂ እዩ። ሓደ መዓልቲ ናይ ሶቅራጥስ ዓርኪ ናብቲ ፍሉጥ ናይ ዴልፊ ኦራክል ወይ ድማ ሰባኺ ኸይዱ ሓደ ሕቶ ሓተተ። እቲ ሕቶ ድማ ካብ ሶቅራጥስ ዝበልጽ በሊሕን ጥበበኛን ሰብ ኣብ ዓለም ኣሎ ዶ ዝብል ነይሩ። እቲ ትምህርቲ ዝህብ ዝነበረ ሰባኺ ድማ ኣይፋሉን ካብ ሶቅራጥስ ዝበልጽ ጥበበኛ ሰብ የለን ዝብል መልሲ ሃበ። እዚ ዜና እዚ ናብ ሶቅራጥስ ምስ በጽሐ ንሱ ፍጹም ከኣምኖ ኣይከኣለን። ንሱ ኩሉ ግዜ ኣነ ሓንቲ ነገር ጥራይ እየ ዝፈልጥ ንሳ ድማ ምንም ከም ዘይፈልጥ እያ ኢሉ ዝኣምን ሰብ እዩ ነይሩ። ንሱ ነታ ህይወተይ እውን ኣሕሊፈ ክህበላ እየ ዝብል ሓቂ ንምእላሽ ናብቶም ኣብ ኣቴንስ ዝነበሩ ፍሉጣት ሰባት ክኸይድ ጀመረ። ናብ ፖለቲከኛታት፣ ናብ ገጠምትን ስነ ጥበባውያንን ከምኡውን ክኢላታት እደ ጥበብ ኸይዱ ሕቶታት ከቕርበሎም ጀመረ። እዚ ጉዕዞ እዚ ድማ እዩ ነቲ መብዛሕትኦም ሰባት ኣብ ከመይ ዝበለ ዓሚቕ ናይ ድንቁርና ዒላ ተዋሒጦም ከም ዘለዉ ዘርኣዮ። መጀመርታ ናብቶም ንሃገር ዝመርሑ ዝነበሩ ዓበይቲ ፖለቲከኛታት ኸደ። እዞም ሰባት እዚኣቶም ብዛዕባ ፍትሒ፣ ብዛዕባ ጽቡቕ ምሕደራን፣ ብዛዕባ ሞራልን ብዓብይ ተኣማንነት ይዛረቡ ነይሮም። ሶቅራጥስ ግን ተራ ሕቶታት ክሓቶም ጀመረ። ፍትሒ ማለት እንታይ ማለት እዩ? ሞራል እትብልዎስ እንታይ ማለት እዩ? ኢሉ ሓተቶ። እቶም ፖለቲከኛታት በመጀመርያ ቀሊል መልሲ ዝሃቡ መሲልዎም ነይሩ። ግና ሶቅራጥስ ካብቲ ዝሃብዎ መልሲ ተበጊሱ ተወሳኺ ሕቶታት ክውስኸሎም ከሎ እቶም ሰባት ባዕሎም ምስ ሓሳባቶም ክጋጨው ጀመሩ። እቲ ፍልጠቶም ጽልግሊግ ዝበለ ኣብ ክልተ ወገን ዘይረገጸን ብቑዕ መሰረት ዘይብሉን ምዃኑ ተጋሃደ። ሶቅራጥስ ካብዚኣቶም ተሰናዊቱ ክወጽእ ከሎ ከምዚ ኢሉ ሓሰበ። እዞም ሰባት እዚኦም ጥበበኛ ዝመስልዎም ንብዙሓት ሰባት እዩ፣ ብፍላይ ድማ ንነብሶም። ግና ንሳቶም ጥበበኛታት ኣይኾኑን። ምናልባት ኣነ ካብኣቶም ዝበልጽ ጥበበኛ እየ። ምክንያቱ ንሳቶም ምንም ከይፈለጡ ከም ዝፈልጡ ኮይኖም ክሓስቡ ከለው ኣነ ግን ከም ዘይፈልጥ እፈልጥ እየ። ቀጺሉ ናብቶም ንሰባት ብስምዒት ዘለዓዕሉ ዝነበሩ ገጠምትን ስነ ጥበባውያንን ኸደ። ንሳቶም ብዛዕባ ፍቕሪ፣ ብዛዕባ ጅግንነትን፣ ብዛዕባ ጣዖታት ግሪኽን ዘደንቕ ግጥምታትን ጽሑፋትን የዳልዉ ነይሮም። ሶቅራጥስ ግን ብዛዕባ ትርጉም እቲ ዝጸሓፍዎ ግጥምታት ክሓቶም ከሎ ንሳቶም ባዕሎም ነቲ ጽሑፋቶም ብዕምቆት ክገልጽዎ ይኽኣሉን። ፍልጠቶም ካብ ናይ ሓቂ ምስትውዓል ዘይኾነስ ኣብ ሓላፊት ንሚዒት ጥራይ ዝመንጨዎ ምዃኑ ተረድአ። ኣብ መወዳእታ ናብቶም ክኢላታት እደ ጥበብ ኸደ። እዞም ሰባት እዚኣቶም ኣብ ስርሖም ብሓቂ ንፉዓትን ክኢላታትን ነይሮም። ሓፂን ዘንጥሩ፣ ኣእማን ዝቐርጹ፣ ህንጻታት ዝሃንጹ ነይሮም። ንሳቶም ኣብ ናይ ባዕሎም ሞያ ፍልጠት ነይርዎም እዩ። ግና ሶቅራጥስ ሓደ ዓብይ ጌጋ ረኣየሎም። ንሳቶም ኣብ ሞያኦም ንፉዓት ስለ ዝኾኑ ጥራይ ብዛዕባ ፖለቲካ፣ ብዛዕባ ፍልስፍና፣ ብዛዕባ ሞራልን፣ ብዛዕባ ናይ ህይወት ዓበይቲ ምስጢራትን እውን ከም ዝፈልጡ ኮይኖም ይሓስቡ ነይሮም። እዚ ኣብ ሓደ መዳይ ዝፈልጥዎ ፍልጠት ንኹሉ መዳይ ከም ዝፈልጡ ስለ ዝገበሮም እቲ ዝነበሮም ናይ ሓቂ ፍልጠት እውን በዚ ድንቁርና እዚ ተሸፊኑ ነይሩ። ካብዚ ኩሉ ተመክሮ ተበጊሱ ሶቅራጥስ ናይቲ ሰባኺ ካብ ሶቅራጥስ ዝዓቢ ጥበበኛ የለን ዝብል ዘረባኡ እንታይ ማለቱ ከም ዝነበረ ተረድኦ። ሰባት ኩሎም ኣብ ሓደ ዓብይ ናይ ድንቁርና ዓለም እዮም ዘለዉ።
እቲ ዝሕዝን ድማ ድንቁርና ጥራይ ዘይኾነስ ድንቁርናኦም ዘይምፍላጦም እዩ እቲ ዓብይ ሕማም። ሰባት ከም ዝፈልጡ ኮይኖም ይነብሩ፣ ብዛዕባ ጽቡቕን ሕማቕን ብዛዕባ ፍትሕን ዓመፅን ፍጹም ርግጸኛታት ኮይኖም ይከራኸሩ። ግና እቲ ሓሳባቶም እንተመርሚርካዮ ፍጹም ባዶ እዩ። ሶቅራጠስ ጥበበኛ ዝተባሃለሉ ምክንያት ንሱ ጥራይ ስለዝኾነ ነቲ ናይ ባዕሉ ድንቁርና ኣሚኑ ዝተቐበሎ እዩ። እዚ ድማ እዩ እቲ ሶቅራጠሳዊ ርጭት ወይ ድማ ሶክራቲክ ፓራዶክስ ተባሂሉ ዝፍለጥ። ሓቀኛ ጥበብ ምንም ከም ዘይትፈልጥ ምፍላጥ እዩ። እዚ ሓሳብ እዚ ንምንታይ እዩ ምስቲ ሰባት ጌጋ ህይወት ይነብሩ ኣለዉ ዝብል እምነት ሶቅራጦስ ዝተኣሳሰር? ምክንያቱ ሓደ ሰብ ጌጋ ፍልጠት ሒዙ ክነብር ከሎ ዝወስዶም ውሳነታት ኩሎም ጌጋታት እዮም ዝኾኑ። ህይወትና ኣብ ልዕሊ እምነታትና እያ እትህነጽ። ንሕና ገንዘብ እዩ ዝበለጸ ነገር ኢልና እንተኣሚንና ህይወትና ኩሉ ንገንዘብ ኣብ ምጉያይ ክንውድኦ ኢና። ስልጣን ወይ ጽቡቕ ስም እዩ እቲ ሰብኣዊ ክብሪ ዝህብ እንተይልና ድማ ንዕኡ ክንብል ክንጋደል ኢና። ግና እዞም እምነታት እዚኣቶም ሓቀኛታት ድዮም? ብሓቅዶ ገንዘብ ሓጎስ የምጽእ እዩ? ብሓቅዶ ስልጣን ንነብስና ሰላም ይህባ እዩ? ሰባት ነዚ ሕቶታት እዚ ከይመለሱ በቀጥታ ናብቲ ስራሕ ይኣትዉ። እዚ ድማ ከምቲ ሓደ ሰብ ካርታ ከይረኣየ ናበይ ከም ዝኸይድ ከይፈለጠ መንገዲ ዝጅምር ማለት እዩ። ሶቅራጠስ ነዚ ኩነታት እዚ ንምግላጽ ሓደ ፍሉይ ሜላ ተጠቐመ። እዚ ሜላ እዚ ሶቅራጠሳዊ ሜላ ወይ ድማ ሶክራቲክ ሜትድ ይበሃል። እዚ ሜላ እዚ ንሰባት መምርሒ ወይ ፍልጠት መሃብ ዘይኮነስ ሕቶታት ብምሕታት ሰባት ነቲ ዘለዎም እምነት ባዕሎም ክምርምርዎ ዝገብር መስርሕ እዩ። ሶቅራጠስ ንነብሱ ከም መዋለዲት ሓኪም ወይ ድማ ሚድዋይፍ እዩ ዝርያ ነይሩ። ንሱ ከምዚ ይብል ነይሩ፣ ኣነ ባዕለይ ሓሳባት ኣይወልድን እየ። ኣነ ዝገብሮ ነገር እንተሃለወ ሰባት ነቲ ኣብ ውሽጦም ዘሎ ናይ ሓቂ ሓሳባትን ጥበብን ንምውላድ ምሕጋዝ ጥራይ እዩ። ንሱ ንሰባት ሕቶታት ክሓትት ከሎ ነቲ ኣብ ኣእምሮኦም ተቐሚጡ ዘሎ ጌጋታት ሓደ ብሓደ ይውፅኦ። ሓደ ሰብ ምስ ሶቅራጠስ ምዝራብ ክጅምር ከሎ ብዓብይ ተኣማንነት እዩ ዝጅምር። ንኣብነት ብዛዕባ ሞራል ወይ ሕያውነት ክዛረቡ ከለዉ እቲ ሰብ ንኹሉ ዝፈልጥ ኮይኑ ይስምዖ። ግና ሶቅራጠስ ሓደ ሕቶ ይሓቶ፣ ካብቲ መልሲ ድማ ካልእ ሕቶ ይወልድ። እናቐጸለ ክኸይድ ከሎ እቲ ሰብ ባዕሉ ምስቲ ዝሃቡ ቀዳማይ መልሲ ዝጋጨው ሓሳብ የምጽእ። ኣብ መወዳእታ እቲ ሰብ ፍጹም ክምልስ ዘይኽእለሉ ደረጃ ይበጽሕ። እዚ ደረጃ እዚ ኣፖርያ ይበሃል። ኣፖርያ ማለት ናይ ኣእምሮ ደውታ ማለት እዩ። እቲ ሰብ ከም ዘይፈልጥ ይርዳእ እሞ ኣእምሮ ፍጹም ባዶ ይኸውን። እዚ መስርሕ እዚ ንብዙሓት ሰባት ዘሕርቕን ዘቆጥዕን እዩ ነይሩ። ምክንያቱ ንብዙሕ ዓመታት ሒዘምዎ ዝነበሩ መንነት፣ ዝተኣማመኑሉ ዝነበሩ ፍልጠትን ማሕበረሰባዊ ክብረትን ኣብ ቅድሚ ሰባት ባዶ ክኸውን ከሎ ፍጹም ኣይቅበልዎን ነይሮም። በዚ ምክንያት ድማ እዩ ሶቅራጠስ ንነብሱ ከም ሓንቲ ተናኻሲት ነፍሳት ወይ ድማ ጋድፍላይ ገይሩ ዝርያ ዝነበረ። ከምቲ ሓደ ዓብይ ሓያል ግና ክብድ ዝበለን ድኹምን ፈረስ በታ ነፍሳት እናተነኸሰ ካብ ድቃሱ ዝበራበር፣ ንሱ ድማ ንኣቴንስ ካብቲ ዘላቶ ንኣእምሮ ድቃስን ዕንክሊልን ንምንቃሕ ዝተለኣኸ ነፍሳት ምዃኑ ይዛረብ ነይሩ። መብዛሕትኦም ሰባት ኣብዚ ዘመናዊ ዓለም እውን ካብዚ ናይ ጥንታዊ ኣቴንስ ሰባት ዝተፈለየ ኣይኾኑ። ንሕና እውን ንነብሳዊ ፍልጠት ንምምርማር ግዜ ይብልናን። ንሕና ብማሕበራዊ መራኸብታት፣ ብናይ ቁጠባ ውድድራት፣ ብናይ ስድራ ቤትን ማሕበረሰብን ትፅቢታት ተጸሊና ሓደ ዓይነት ናይ ህይወት ቅዲ ክንሕዝ ንግደድ። ዝበለጸ መኪና ምግዛእ፣ ዓብይ ገዛ ምህናት፣ ውሩይ ምዃን፣ እዚኣቶም ኩሎም እቶም ማሕበረሰብ ዝሃበና ናይ ዓወት መለክዕታት እዮም። ግና እዞም መለክዕታት እዚኣቶም ብሓቅዶ ንውሽጣዊ መንነትና ዝምጥኑ እዮም? ነዚ ሕቶታት እዚ ከመለስና ክንጎይ ከለና ሶቅራጠስ ጌጋ ህይወት ትነብሩ ኣለኹም ይብለና። ንሱ ኣብቲ ፍሉጥ ናይ ፍርዲ መዓልቱ ኣብ ቅድሚ 500 ዝኾኑ ዳያኑ ኣቴንስ ደው ኢሉ ክከላኸል ከሎ ሓደ ዓብይ ዘረባ ተዛሪቡ ነይሩ። ንሱ ድማ ዘይተመርመረ ህይወት ንሰብ ክነብሮ ዝግብኦ ህይወት ኣይኮነን፣ እዛ ኣን ኤግዛማይንድ ላይፍ ኢዝ ናት ወርዝ ሊቪንግ ዝብል እዩ ነይሩ። እዚ ሓሳብ እዚ እቲ ማእኸላይ ዓንዲ ናይ ሶቅራጠሳዊ ፍልስፍና እዩ። ሓደ ሰብ ንነብሱ እንተዘይመርሚሩ ንምንታይ ከም ዝነብር እንተዘይፈሊጡ እቲ ፍልልዩ ምስ እንስሳት እንታይ እዩ? እንስሳት እውን ይበልዑ፣ ይሰትዩ፣ ይድቅሱ፣ ይወልዱ፣ ይሞቱ። ደቂ ሰባት ግን ካብ እንስሳት ፍሉይ ዝገብረና ነገር ክንሓስብ፣ ክንመራመርን ንህይወትና ዕላማ ክንህባን ምኽኣልና እዩ። ነዚ ናይ ምሕሳብ ዓቕምና ተዓጺናዮ ግን እቲ እንነብሮ ዘለና ህይወት ሰብኣዊ ህይወት ክበሃል ኣይክእልን። ሶቅራጠስ ሰባት ንነብሶም ክምርምሩ ከለዉ ኣብ ሓደ ዓብይ ሓቂ ክበጽሑ ይምነ ነይሩ። ንሱ ድማ ነብስኻ ፍለጥ ወይ ድማ ኖው ታይሰልፍ ዝብል እዩ። እዚ ሓሳብ እዚ ኣብቲ ናይ ዴልፊ ቤተ መቕደስ ተጻሒፉ ዝነበረ ጥንታዊ ጥቕሲ እዩ። ነብስኻ ፍለጥ ማለት ንዓኻ ዘሐጉሰካ ነገር እንታይ እዩ ጥራይ ማለት ኣይኮነን። ንሱ ማለት ናይ ኣእምሮኻ ድሩትነት ተረዳእ፣ ድሌታትኻን ስምዒታትኻን ካበይ ይምንጭው ከም ዘለዉ ኣስተውዕል፣ ከምኡ እውን እቲ ሓቀኛ ውሽጣዊ መንነት እንታይ ምዃኑ ፍለጥ ማለት እዩ። መብዛሕትኦም ሰባት ግን ንነብሶም ካብ ምፍላጥ ይሃድሙ። ምክንያቱ ነብስኻ ምፍላጥ ቃንዛን ጻዕርን ስለ ዝሓትት። ንነብስኻ ክትምርምር ከለኻ ነቲ ኣብ ውሽጥኻ ዘሎ ድሩትነት፣ ጌጋታት፣ ፍርሕን ድንቁርናን ክትጋፈጦ ኣለካ። እዚ ድማ ካብቲ ብናይ ሓሶት ኣማንነትን ኣንክሊልን ክትነብር ከለኻ ዝስምዐካ ናይ ምቾት ስምዒት ፍጹም ፍሉይ እዩ። ሰባት ካብዚ ቃንዛ እዚ ንምህዳም ድማ እዮም ህይወቶም ብስራሕን ብናይ ወጻኢ ነገራትን ከም ዝተተሓዘ ወይ ድማ ግዜ ከም ዝኾኑ ዘምስሉ። ሶቅራጠስ ግን ካብዚ ሓሶት እዚ ክንወጽእ ይምዕደና። እቲ ናይ መጀመርታ ስጉምቲ ከም ዘይትፈልጥ ምእማን እዩ። እዚ እዩ እቲ ንጹህ መንገዲ ጥበብ።
ሓደ ሰብ ኩሉ ከም ዝፈልጥ ኮይኑ እንተሓሲቡ ሓድሽ ፍልጠት ክቅበል ይኽእልን እዩ ንኣብነት ሓደ ናይ ንግዲ ሰብ ኩሉ ናይ ዕዳጋ ሜላታት ከም ዝፈልጥ ኮይኑ እንተሓሲቡ ሓደሽቲ ናይ ቴክኖሎጂ ለውጥታትን ሜላታትን ክመሃር ይኽእልን ንሱ ኣብቲ ናይ ቀደም ሓሳባቱ ተደሪቱ እዩ ዝተርፍ ነገር ግን ኣነ ገና ብዙሕ ዝተርፈኒ ነገር ኣሎ ዘይፈልጦም ነገራት ኣለው ኢሉ እንተ ተቀቢሉ ኣእምሮኡ ይኽፈት እሞ ናብ ሓቀኛ ዓወት ይበጽሕ እዚ ሶቅራጦሳዊ ፍልስፍና እዚ ኣብዚ ዘመናዊ ናይ መርበብ ሓበሬታ ወይ ድማ ኢንተርኔት ዓለም ካብ መዓዝ እዋን ላዕሊ ኣገዳሲ እዩ ሎሚ ኩላትና ብዛዕባ ኩሉ ነገር ርእይተወልና ብዛዕባ ፖለቲካ ብዛዕባ ቁጠባ ብዛዕባ ጥዕና ብዛዕባ ሃይማኖት ኣብ ማሕበራዊ መራኸብታት ብዓብይ ርግጸኝነት ኢና ንከራኸር ግና ኻባና ክንደይ ዝኾኑ ኢና ነቲ ሒዝናዮ ዘለና ሓበሬታ ሓቀኛ መሰረት ኣለዎ ዶ ይብሉን ኢልና ብዕምቆት እንመርምር መብዛሕትኡ ፍልጠትና ካብ ናይ ካልኦት ፖስትን ርእይቶን ዝተቀድሐ እዩ ንሕና ከምቶም ጥንታውያን ሰባት ኣቴንስ ኣብ ሓደ ዓብይ ናይ ድንቁርናን ናይ ሓሶት ፍልጠትን ዓለም ተዓጺና ንርከብ ሶቅራጦስ ሎሚ ኣብ ማእኸልና እንተዝህሉ ናብ ስልክታትና እናጠመትና ክንጓዓዝ ከለና ደው ከብለና እዩ ነይሩ እሞ ከምዚ ኢሉ ድማ ሓተተና እዚ ኩሉ ትከታተሉ ዘለኻ ሓበሬታ ብሓቅዶ ነብስኻ ጽቡቕ ነገር ይውስኸላ ኣሎ እዚ ትዕዘቦ ነገርስ ንውሽጣዊ ሰላምኻ ከመይ ይጸልወሎ እዞም ሕቶታት እዚኣቶም ንነብስና ክንሓታ ከለና እቲ ጉዕዞ ህይወትና ክቀየር ይጅምር እምበኣር መብዛሕትኦም ሰባት ጌጋ ህይወት ይነብሩ ዘለውሉ ቀዳማይ ምኽንያት ኣብ ልዕሊ ድንቁርና ዝተሓንጸጸ ናይ ሓሶት ፍልጠት ሒዞም ስለዝጓዓዙን ነብሶም ካብ ምምርማር ስለዝሃድሙን እዩ ግና እዚ ጌጋ ህይወት እዚ ኣብ ፍልጠት ጥራይ ዝተሓጸረ ኣይኮነን ንሱ ናብቲ ድሌታትና ናብቲ ንዓለም እንርእየሉ መነጽርና ናብ ንሞራልና እናሃንጸሉ መንገድታትን ሕልፍን ትብልውን ናብ እምነትናን ይበጽሕ እዩ ኣብ 399 ቅድሚ ልደተ ክርስቶስ ሶቅራጠስ ወዲ 70 ዓመት ኣረጊት ሰብኣይ ኣብ ዝነበረሉ እዋን ሰለስተ ዓበይቲ ሰባት ኣቴንስ ማለት ሜሊተስ ኣኒተስን ሊኮንን ክሲ መስረቱሉ እቲ ክሲ ብጥቕልሉ ክረአ ከሎ ክልተ ዓበይቲ ነጥብታት ነይርዎ ቀዳማይ ንመናእሰያት ኣቴንስ የበላሸሎ ዝብል ክኸውን ከሎ ካልኣይ ድማ ነቶም ሃገር ዘምልኹም ኣማልኽቲ ወይ ድማ ጣዖታት ኣይቅበልን ሓደሽቲ ኣማልኽቲ ድማ ይተኣታተሎ ዝብል ነይሩ ግና እዚ ክስ እዚ እቲ ናይ ሓቂ ምኽንያት ኣይነበረን እቲ ናይ ሓቂ ምኽንያት ሶቅራጦስ ንነዊሕ ዓመታት ኣብ ጎደናታት ኣቴንስ እናተንቀሳቐሰ ንዓበይቲ ሰባትን ንፖለቲከኛታትን እናሓተተ ድንቁርኖኦም ስለዘቃልዐሎምን ማሕበረሰባዊ መዋቕሮም ስለዘነቓንቖን ዝተፈጠረ ጽልኢ እዩ ነይሩ እቲ ፍርዲ ኣብ ቅድሚ 500 ዝኾኑ ዳያኑ ኣቴንስ ተኻየደ ኣብ ጥንታዊት ኣቴንስ ሓደ ሰብ ክሲ ክቐርበሉ ከሎ ባዕሉ ደው ኢሉ እዩ ዝከላኸል መብዛሕትኦም ሰባት ኣብ ከምዚ ዝበለ እዋን ንባዕትና ውረዱ ስድራቤቶምን ደቆምን ናብቲ መጋባእያ ብምምጻእ ዳያኑ ብስምዒት ተደሪኾም ምሕረት ክገብሩሎም ይልምኑ ነይሮም ሶቅራጠስ ግን ካብዚ ፍጹም ፍሉይ መንገዲ ሓዘ ንሱ ኣብ ቅድሚቶም ዳያኑ ደው ኢሉ ክከላኸል ከሎ ህይወቱ ንምድሓን ኢሉ ኣይለመነን ወይ ድማ ሓሶት ተዛሪቡ ካብ ሞት ንምምላጥ ኣይፈተነን ብኣንጻሩ ነቲ መድረኽቲ ንሰባት እቲ ዝዓበየ ፍልስፍናዊ ትምህርቲ ዝህበሉ ናይ መወዳእታ ኣጋጣሚ ገይሩ እዩ ተጠቒሙሉ ሶቅራጠስ ኣብቲ መጋባእያ ደው ኢሉ ንህዝቢ ኣቴንስ ሓደ ዓብይ ነጥቢ ዘኻኽሩ ንሱ ከምዚ ይበለ ኣቱም ሰባት ኣቴንስ ኣነ ንዓኹም የፍቅረኩምን የኽብረኩምን እየ ግን ካብ ንዓኹም ንኣምላኽ ክእዘዝ ይመርጽ ህይወት ኣብ ውሽጠይ ክሳብ ዘላን ዓቕሚ ክሳብ ዘለንን ፍልስፍና ካብ ምክያድ ንዓኻትም ካብ ምምዓድን ከቶ ንድሕሪት ኣይክብልን እየ ንሱ ቀፂሉ ነቲ ሰባት ጌጋ ዝነብሩ ዘለውሉ ዓብይ ሚስጥር ገለጾ ሰባት ኩሉ ግዜ ንወፃኢ ነገራት ንገንዘብ ንኽብሪ ንስምን ንስልጣንን ክጋደሉ ከለው እቲ ዝዓበየን ኣገዳስን ዝኾነ ውሽጣዊ መንነቶም ግን ዕሽሽ ከም ዝብልዎ ተዛረበ ኣብ ፍልስፍና ሶቅራጠስ ሓደ ፍሉይ ኣእምሮ ኣሎ ንሱ ድማ ነፍሲ ወይ ድማ ሶል ዝበሃል እዩ ሶቅራጠስ ንነፍሲ ክገልጻ ከሎ ከምቲ ሃይማኖታት ዝገልጽዎ ረቂቕ መንፈስ ጥራይ ኣይኮነን ዝርያ ነይሩ ንሱ ንነፍሲ ክዛረበላ ከሎ እቲ ናይ ሓቂ መንነትና እቲ ናይ ምሕሳብ ዓቕምና እቲ ሞራላዊ ውሳነታት እንህበሉ ማእኸል እቲ እነስተውዕለሉ ኣእምሮና ማለቱ እዩ ሰብ ማለት ነፍሱ እዩ እቲ ስጋና ግን መሳርሒ ጥራይ እምበኣር ሓደ ሰብ ህይወቱ ኩሉ ንስጉኡን ንደገ ዝረኣዩ ነገራትን ጥራይ ክሰርሕ ከሎ ነቲ ናይ ሓቂ ዋና መንነቱ ዝኾነ ነፍሱ ግን ሸለል ይብለሎ እዚ ድማ ከምቲ ሓደ ሰብ ንቤቱ ካብ ወፃኢ ብጽቡቕ ሕብርታት ክቐብኦ ከሎ እቲ ውሽጣዊ ክፋል ናይቲ ገዛ ግን ፈራሪሱ ርስሓት መሊእዎ ዝነብር ዓይነት ህይወት እዩ እዚ ሓሳብ እዚ ምዚ ህይወትና ክነነጻጽሮ ከለና እቲ ፍልልዩ ፍጹም ኣይራኸብን እዩ ሎሚ ሰባት ንስጋናን ንደገ መልክዕናን ክንደይ ዝኣክል ጻዕርን ገንዘብን ከም ነውፅእ ሕስብ ኣብልዎ ናብ ስፖርት ንኸይድ ጽቡቕ ክዳውንቲ ንገዝእ ክሬማትን ናይ ጽባቐ መሳርሕታትን ንጥቀም ኣብ ማሕበራዊ መራኸብታት ድማ ጽቡቕ ስእልታት ብምልጣፍ ሰባት ብዛዕባና ዘለዎ መረኣያ ንምምሕያሽ ቀትርን ለይትን ንጽዕር ግና ክንደይ ዝኣክል ግዜና ኢና ንውሽጣዊ ሞራልና ንናይ ኣእምሮና ሰላም ንሓቀኛ ፍልጠትናን ንጽቡቕ ባህርያትናን እነውፍዮ መብዛሕትኡ ሰብ ውሽጡ ብጭንቀት ብቕንዓት ብስግኣትን ብፍርሕን ተዋሒጡ ከሎ ካብ ወፃኢ ግን ፍጹም ሕጉስን ዕውትን መሲሉ ክረአ ይጽዕር እዚ እዩ እቲ ሶቅራጠስ ጌጋ ህይወት ዝበሎ ውሽጥኻ ሓሚሙ ከሎ ደገኻ ጥራይ ኣጸቢቕካ ክትነብር ምፍታን
ሶቅራጥስ ሓደ ዓብይ ፍልስፍናዊ እምነት ነይርዎ ንሱ ድማ ጽቡቕ ባህሪ ካብ ፍልጠት ዝምንጭ እዩ ዝብል ነይሩ እዚ ሓሳብ እዚ ኣዝዩ ፍሉይ ካብ ዝገብሩ ነጥብታት ሓደ ሶቅራጥስ ሓደ ሰብ ፈሊጡ ሕማቕ ነገር ኣይገብርን እዩ ኢሉ ስለዝኣምን እዩ እዚ ማለት ኩሉ ሕማቕ ተግባር ስርቂ ይኹን ሓሶት ዓመፅ ወይ ክድዓት ካብ ድንቁርና ዝመንጨወ እዩ ሓደ ሰብ ክሰርቕ ከሎ እቲ ምስራቅ ብሓቂ ጽቡቕ ነገር ስለዝኾነ ኣይኮነን ዝሰርሕ ንሱ ዝሰርሓሉ ዘሎ ምኽንያት እቲ ዝሰርቆ ገንዘብ ወይ ንብረት ንዕኡ ረብሓን ሓጎስን ዘምጽኣሉ መሲሉ ስለዝተሰምዖ እዩ ማለት ንሱ ንሓቀኛ ትርጉም ሓጎስ ስለዘይፈለጠ እዩ بمسارات التحساس بسوقراطس نسبات نعماص ወይ ሕማቕ ነገር ምግባር ነቲ ዝገበረ ሰው ባዕሉ እዩ ዝሓሲ ሓደ ሰብ ክዕምጽ ከሎ ነቲ ናይ ባዕሉ ነፍሲ እዩ ዘባላሽዎ ዘሎ ዝተበላሽወት ነፍሲ ሒስኻ ድማ ኣብ ዓለም ምንም ዓይነት ዓብይ ሃብትን ስልጣንን እንተሃለወካ ፍጹም ሓቀኛ ሓጎስ ክትረክብ ኣይትኽእልን ኢኻ ስለዚ እቶም ሕማቕ ዝሰርሑ ሰባት ካብቶም ዝዓመጽዎም ሰባት ንላዕሊ ነፍሶም ይጎድኡ ከም ዘለዉ ኣየስተውዕሉን እዮም ሰባት ነቲ ሓቀኛ ጽቡቕ ነገር እንተ ዝፈልጥዎ ነይሮም ፍጹም ሕማቕ ነገር ኣይመገበሩ በዚ ምኽንያት እዚ እዩ ድማ ሶቅራጥስ ሰባት ጌጋ ህይወት ይነብሩ ኣለዉ ዝብል ንሳቶም ሃብትን ስልጣንን ሓጎስ ዘምጽእ ይመስሎም እሞ ንዕኡ ንምርካብ ድማ ነፍሶም የውርዱ እቲ ፍርዲ ምስ ተወድአ እቶም ዳያኑ ንሶቅራጥስ ብውሕድ ድምፂ ፍልሊ በደለኛ እዩ ኢሎም ፈረድዎ ኣብቲ እዋን ዝነበረ ናይ ኣቴንስ ሕጊ ሓደ በደለኛ ምስ ተባሃለ እቲ ቅፅዓት ንኽመርጽ ነቲ ኸሳሲ ዕድል ይወሃቦ ነይሩ ኣብዚ ክስ እዚ እቲ ቅፅዓት ሞት እዩ ነይሩ እቲ ተኸሳሲ ድማ ካሊእ ማእኸላይ መቕጻዕቲ ከም መተካእታ ክቐርብ ይፍቀደሉ ነይሩ ንኣብነት ሶቅራጥስ ናብ ስደት ክኸይድ እየ ወይ ዓብይ ናይ ገንዘብ መቕጻዕቲ ክኸፍል እየ እንተዝብል ነይሩ እቶም ዳያኑ ብደስታ ምተቐበልዎ ነይሩ ምኽንያቱ ንሳቶም እውን ሶቅራጥስ ከመውት ዘይኾነስ ካብ ከተማኦም ክርሕቆሎም ጥራዮም ዝደልዩ ነይሩ ሶቅራጥስ ግን ኣብዚ እዋን እዚ እውን ነቲ ሓቀኛ መትከሉ ኣሕሊፉ ኣይሃበን ንሱ ንዳያኑ ከም ዝበለ ኣነ ንዓኹም ካብ ድቃስኹም ንምቕስቃስ ነፍስኹም ክትንከባኸቡ ንምምዓድ ለይትን መዓልትን ክስዕር ዘለኹ ሰብ መቕጻዕቲ ዘይኾነስ ውዳሴ እዩ ዝግባኣኒ ስለዚ እቲ ዝግባኣኒ ነገር እንተሃለወ ከምቶም ኣብ ኦሎምፒክ ተዓዊቶም ንሃገር ክብሪ ዘምጽኡ ጀጋኑ ኣብቲ ናይ መንግስቲ ዓብይ ኣዳራሽ ኩሉ ግዜ ነፃ ምግቢ ክወሃበኒ እዩ ዝግባኣኒ በሎም እዚ ዘረባዚ ነቶም ዳያኑ ኣዝዩ ቆጥዖም ንሳቶም ከም ሕጫጨ ገይሮም ስለዝረኣይዎ ዝለዓለ ናይ ድምፂ በዝሒ ናይ ሞት ፍርዲ ወሰኑሉ እቲ ፍርዲ ድማ መርዚ ብምስታይ ከመውት ዝብል እዩ ነይሩ ሶቅራጥስ ፍርዲ ሞት ምስተበየነሉ ፍጹም ኣይሰንበደን ንሱን ንዳያኑ ክሰናበቶም ከሎ ሓደ ዓብይ ሓሳብ ሓደገሎም ሕጂ ክንፈላለዩና ኣነ ክመውት ክኸይድ እየ ንስኻትኩም ድማ ክነብሩ ክትተርፉ ኢኹም ግና ኻባና ኣየናይ ዝበለጸ መንገዲ ከም ዝሓዘ ካብ ኣምላኽ ወጻኢ ዝፈልጦ የለን ንሱ ንሞት ከም ዓብይ ፍርሒ ወይ ከም መወዳእታ ውድቀት ገይሩ ኣይረኣዮን ንሱ ንሞት ክልተ ዓይነት ተኽእሎታት ከም ዘለዎ ገለጸ ጽቡቕ ሰብ ኮይኑ ዝነበረ ሰብ ሞት ንዕኡ ምንም ዓይነት ስምዒት ዘይብሉ ዓሚቑን ሰላማውን ድቃስ እዩ ወይ ድማ ነፍሱ ናብ ካልእ ዓለም ተሳጊራ ምስቶም ቀዳሞት ጀጋኑን ፈላስፋታት ዘራረበሉ ናይ ዘለዓለም መድረኽ እዩ ስለዚ ንሓደ ጻድቕ ሰብ ኣብ ህይወቱ ይኹን ድሕሪ ሞቱ ምንም ሕማቕ ነገር ክበጽሖ ኣይኽእልን እዩ እዚ ኩሉ ታሪክ እዚ ኩሉ ፍልስፍናዊ ክትዕን ናይ ሶቅራጥስ ፍርዲ ሞትን ኣብዚ መበል 21 ክፍለ ዘመን ንዘለና ሰባት እንታይ ትርጉም ኣለዎ ንሕና ኸ ከመይ ጌርና ኢና ካብዚ ሶቅራጥስ ጌጋ ህይወት ኢሉ ዝሰመዮ ማሕበረሰባዊ ጽዕንቶን ብዕውር ምስዓብን ዝምራሕ ናይ ዘመናዊ ዓለም ዕንክሊል ወፂና ናብ ሓቀኛ ንጹህ ህይወት ክንስተጋገር እንኽእል እቲ መልሲ ኣብቶም ሶቅራጥስ ብህይወቱ ዘርኣየናን ዝተማሃረናን ሰለስተ ዓበይቲ ግብራዊ ስጉምትታት እዩ ዝርከብ እቲ ቀዳማይ ስጉምቲ ካብቲ ኩላትና ተዋሒጥናሉ ዘለና ናይ ቁሳቁስ ፍቕሪ ነፃ ምውፃእ እዩ ሶቅራጥስ ሓደ እዋን ኣብ ማእኸል እቲ ዓብይ ናይ ኣቴንስ ዕዳጋ እናተዘዋወረ እቶም ክቡራት ዓለባታት ወርቅታትን ናይ ምቾት ኣቑሑትን ክዕዘብ ጸኒሑ ሓደ ዘደንቕ ዘረባ ተዛሪቡ ነይሩ ንሱ ፍሽኽ ኢሉ ከምዚ በለ ኣብዚ ዓለም እዚ ንዓይ ዘየድልዩኒ ክንደይ ዝኣኽሉ ብዙሓት ነገራት ክኾኑ ይህልው እዚ ረኣያ እዚ ኣብ ዘመናዊ ናይ ማርኬቲንግ ዓለም ንዘለና ሰባት ዓብይ መድሓኒት እዩ ንሕና ኩል ግዜ ሓደ ሓዱሽ ስልኪ ክንገዝእ ዝበለጸ መኪና ክንሕዝ ወይ ድማ ዝተራቐቐ ክዳን ክንለብስ ከለና እዩ ሓጎስ ዝስምዐና ዝመስለና ግን እቲ ሓቂ ሶቅራጥስ ከም ዝበሎ ሓቀኛ ሓጎስ ማለት ብዙሕ ነገራት ምድላይ ዘይኾነስ ብውሕድ ነገር ክትዓግብ ምኽኣል እዩ ንሕና ድሌታትና ብዝተዓጻጸፈ ቁጽሪ ናይቲ ድሌታትና ባሮቱ ኢና ንኸውን ዝያዳ ክንደሊ ከለና ዝያዳ ክንሰርሕ ዝያዳ ክንጭቆን ዝያዳ ክንጭነቕን ዝያዳ ክንጋደልን ንግደድ እዚ ድማ ነቲ ንነብስና ክንምንብረሉ ዝግባኣና ግዜን ሰላምን እዩ ዝሻምየና ስለዚ ካብዚ ጌጋ ህይወት እዚ ንምውፃእ እቲ ቀዳማይ ስጉምቲ ነቲ ዘመናዊ ዓለም ዝፈጥረልና ዘሎ ናይ ሓሶት ድሌታት ደው ኢልና ክንሓቶ ምኽኣል እዩ እዚ ነገር እዚ ብሓቂ ዶ ንነፍሰይ የድልያ እዩ ወይስ ሰባት ስለ ዝገበርዎ ጥራይ እየ ዝደልዮ ዘለኹ ኢልና ክንሓትት ከለና እቲ ናይ መጀመር ናይ ናጽነት ብርሃን ኣብ ህይወትና ክበርህ ይጅምር እቲ ካልኣይ ስጉምቲ ድማ ዓሚቕ ናይ ኣእምሮ ትሕትና ወይ ድማ ኢንቴሌክቹዋል ሂሙሊቲ ምምዕባል እዩ ኣብዚ ኩሉ ሰብ ክኢላ ማሕበራዊ መራኸብታት ዝመሰለሉ ዘመናዊ ዓለም ኣነ ኣይፈልጥን እየ ምባል እቲ ዝዓበየ ናይ ጥበብ ሓይሊ እዩ
ንሕና ሒዝናዮም ዘለና እምነታት ሓደ ብሓደ ክንምርምሮም ኣለና። ነቲ ሶክራቲክ ሜቶድ ኣብ ልዕሊ ናይ ባዕልና ኣተሓሳስባ ክነተግብሮ ኣለና። ንኣብነት ኣነ ኣብዚ ስራሕ እዚ ዘለኹ ስለምንታይ እዩ? ብሓቂ ዶ ነዚ ሞያ እዚ ስለ ዘፍቅሮ እዩ ወይስ ማሕበረሰብ ስለ ዘመስክኖ ጥራይ? ወይ ድማ ኣነ ብዛዕባ እዚ ፖለቲካዊ ሓሳብ እዚ ዘለኒ መርገፂ ብሓቂ ካብ ነፃ መጽናዕቲ ዝመጸ ድዩ ወይስ ኣብ ኢንተርኔት ሰማዕኽዎ ርእቶ ስለ ዝደገምኹ ጥራይ? ነዚ ሕቶታት እዚ ንነብስና ክንሓትት ከለና መጀመርታ ከምቶም ምስ ሶቅራጥስ ዝተኻትዑ ሰባት ዓብይ ናይ ምቾት ዘይምስማዕን ቃንዛን ክስማዓና ይኽእል እዩ። ነቲ ንነዊሕ ዓመታት ዝተኣማመናሉ መንነትና ክነወዛውዞ ከለና ክንፈርሕ ንኽእል ኢና። ግን እዚ ኣፖርያ ወይ ድማ ናይ ኣእምሮ ባዶነት እቲ ናይ ሓቂ ፍልጠት ክጅምር ዘለዎ ባይታ እዩ። ንሕና ዘይፈለጥናዮም ነገራት ከም ዘለዉ ምስ ኣመንና ጥራይ ኢና ሓደሽቲ ሓቅታት ክንመሃርን ክንዓብይን ንኽእል። ንነብስኻ ምምሃር ማለት ክፉት ኣእምሮ ሒዝኻ ኩል ግዜ ንሓቂ ድልው ምዃን ማለት እዩ። እቲ ሳልሳይን ናይ መወዳእታን ስጉምቲ ድማ ነቲ ናይ ኣቃልቦና ማእኸል ካብቲ ደገ ዝርአ ወይ ድማ ደጋናን ማሕበረሰባዊ ክብረትን ናብቲ ውሽጣዊ ማለት ነፍስናን ሞራልናን ምቕያር እዩ። ሶቅራጥስ ከም ዝበሎ ሰብ ማለት ስጉእ ዘይኮነስ ነፍሱ እዩ እምበኣር መዓልታዊ ውሳነታትና ኩሎም ንውሽጣዊ ሰላምናን ሞራላዊ ንጽህናናን ዝሕግዙ ክኾኑ ኣለዎ። ሓደ ውሳነ ክንውስን ከለና እቲ ረብሓ ናይቲ ውሳነ ብገንዘብ ወይ ብስምዕታ ጥራይ ዘይኮነስ ኣብ ልዕሊ ሕልናን ባህርያትናን ዘለዎ ጽልዋ ክንምዝኑ ኣለና። ሓሶት ተዛሪብና ዝዓበየ ሃፍቲ ካብ እነምጽእ ሓቂ ተዛሪብና ብሰላምን ብኽብርን ክንቕጽል ምምራጽ እዩ እቲ ሶቅራጥሳዊ መንገዲ። ንሕና ብፍትሒ ብትብዓትን ብጥበብን ክንነብር ከለና እቲ እንነብሮ ዘለና ህይወት ሓቀኛ ሰብኣዊ ዕብየትን ብልጽግናን ዝመልኦ ህይወት ይኸውን። እዚ ዓይነት ሓጎስ ካብ ወጻኢ ዝመጽእ ስለ ዘይኾነ ኣብ ዓለም ምንም ዓይነት ማዕበልን ጸገምን እንተመጸ ፍጹም ክጠፍእ ኣይኽእልን እዩ። ከምቲ ሶቅራጥስ ኣብ ቅድሚ ሞት ደው ኢሉ ከለውን ውሽጣዊ ሰላሙ ዘይጠፍአ ንሕና እውን ውሽጥና ብሞራልን ብጥበብን እንተሃኒጽናዮ ናይዚ ዘመናዊ ዓለም ወረታትን ጸገማትን ፍጹም ከወዛውዝና ኣይኽእሉን እዮም። ሶቅራጥስ ንነብሱ ከም መምህር ገይሩ ኣይርአያን። ንሱ ንሰባት ከምዚ ገይርኩም ንበሩ ዝብል ናይ መወዳእታ መምርሒ ወይ ሕጊ ኣይሃበና። ንሱ ዝደልዮ ነገር እንተሃለወ እቲ ውሽጥና ዘሎ ናይ ምሕሳብን ናይ ምምርማርን ሓይሊ ክነበራብሮ ጥራይ እዩ። ንሱ ባዕሉ ሞት ክቕበል ከሎ እውን ነቲ ናይ ምሕሳብ ናጽነትን ንሓቂ ዘለዎ ፍቕርን ኣሕሊፉ ከይህብ ኢሉ እዩ። ንሕና ድማ ሎሚ ነዚ ዓብይ ውርሻ ዚሒዝና ነዚ ዘይተመርመረ ህይወት ደው ክነብሎ ኣለና። መዓልታዊ ካብቲ ናይ ዓለም ጉያ ወፂና ምስ ነፍስና ኮፍ ኢልና ክንመራመር ክንሓትትን ሓቀኛ መንነትና ክንፈልጥን ይግባአና። ሕጂ ናባኻትኩም ክምለስ ኣብዚ ኩሉ 2000 ዓመታት ዝተሳገረ ጥበብ ሶቅራጥስ ተበጊስኩም ኣብ ህይወትኩም ክሳብ ሕጂ ከመርመርኩምዎ ብዕውር ትስዕብዎ ዘሎ ሓደ ማሕበረሰባዊ ልማድ ወይ እምነት እንታይ ኣሎ? እዚ ቪድዮ እዚ ንህይወትኩም ብኻሊእ መነጽር ክትጥምቱ ሓጊዝኩም እንተኾይኑ ሓሳብኩም ኣብ ኮሜንት ሴክሽን ኣካፍሉና። ነዚ ፍልስፍናዊ ትምህርቲ እዚ ንብዙሓት ሰባት ንምብጻሕ ድማ ነዚ ቪድዮ እዚ ላይክ ግበርዎ። ከምኡ እውን ካብዚ ናይ ዘመናዊ ዓለም ድቃስ ክበራበሩ እትደልይዎም ፈተውትኩም ሼር ግበሩሎ። ኣብ መወዳእታ ምሳና ስለ ዝጸናሕኩም ብጣዕሚ ኢና ነመስግን። ሰላም።